اوكي سو فاندامنتلي كتردانا دلوا التأثير حالتي تايروكسين كمي كم زمسلي زي تايرويد هرمون كمي جرو كم سرح مالتي سو مجمريا إذن أي حد الرأينا دلوا فيدباك سيستم دبحال مالو ويكا ريلي سيستم مالتي أتن تسلم تلت من رين دلنا جن إذا سماوي تا كاسكيد مالتي كابينا بيت خيد مالتي سو كاب هيبوثالاموس نابتي anterior pituitary gland دبحال اتي thyrotriptin releasing hormone دبحال يمتصمو نسونا تبيتيترمس نجارو تبيتيتري خاني thyroid stimulating hormone يسدد thyroid stimulating hormone دماني تا thyroid gland دلاتا كاب thyroglobulin بدبل نايل نزي ناب اوكي ناب كم زملك ناي تي فورن بدي ايودينيسيس دبحال انزيم جرو خاني ناب تي 3 يقيرو مالتي سلازي مجمريا تي 4 يسرح بحكا تي 3 يسرح مالتي ويكا ريفرسي تي 3 دبحال ار تي 3 دبحال ونا لنا مالتي بزح غزي زخا نمنتاي بزي ام صيدو لو حجي نتي ناتو ريفرسال اماونت ويكا عقن دلرينايو كنديكم بخونه تغودات وي تعتي اب تايرويد امبالانس دمت بوبيلنا كنغموتو نخل مالتي سو كاو قصيل دمت اذن قيحت مالتي انت نيجاتيف فيدباك بتيو تايرويد اكل لنا انت دايلو اذن ابز ملخت مسحبو تي هيبوثالاموس تي ار اتش مسرح يقارصو تي ار اتش مسرح نحرا قاريصو تي اس اتش دبال دماني كوم يقارص مالتي مጨረሽው تي سيستم شوتو بصحلو مالتي اوكي سو تن كندي تيست نقدر كلنا كومن تايرويد فانكشن تيست دبالو ويكا تايرويد ستيموليتنج هرمون يدعك مالتي ويكا فري تي 4 اند تي 3 مالتي نمنتاي فري دبل دولو كم تاع رانا درجات 9 ميتاويت مس ناي جلوبلين مس بروتين باوند كوين يتصنح ስለዚህ ንዕቁን ንሕና እቲ ኣብ ደምና ዝዘውርደሎ እምበር እቲ ኣብ ፕሮቲን ኣብ ሊቨር ኣብ ግሉብሊን ወይ ከዓ ኣብዚ ታይሮግሉብሊን ባይንድ ኮይኑ ዝፀንሕ ኣዮዲን ኣብ ደምና ስለዘየለ ክንዕቁን ንኽእል ኢና ስለዚ ክንዕቅን ከለና ፍሪ ቲ3 and ቲ4 ወይ ከዓ ft4 ወይ ከዓ ft3 ድብል ኢዳ ኣብቲ ውፅኢትና ንሪኦ እንድሕር ምስኡ ተቋሪኑ ድመፅእ ከዓ እቲ ታይሮይድ ስቲሙሌትን ሆርሞን ሓደ ግዜ እቲ ቶታል ወይ ከዓ ጠቕላላ ማለት እቲ ባምስ ፕሮቲን ተጣቢቁ ደሎ ምስቲ ኣብ ኣካላትና ደይዘውር ኣብ ደምና ደይዘውር ደሎን እቲ ዝዘውር ደሎን ቶታል ማለት እዩ ብምሉኡ ቲ4 ወይ ከዓ ቲ3 ድበሃል ከዓ ንርኢ ኢና እዚ ግን ኩሉ ግዜ ላይ ኣይኮነን ሕጂ ቲ3 እንተዳ ዝያዳ ይውሰድ ሃልዩ ዝያዳ ኮንሱም ይሆን ሃልዩ ነዚ ኳልኩሌት ምግባር ይደልየና እቲ ቲ4 ማለት እዩ ስለዚ ናይ ቲ3 ናይ ቲ4 ዓቐን ንምልላይ ናቲ ቶታል ድበሃል ዘሎ ናይ ብምሉኡን ክንወስዶ ንግደድ ማለት እዩ ካልእ እቲ ሪቨርስ ቲ3 ድበሃል ዘሎ ከምቲ ድበልኩ ዓንቲ ወይ ብዘይካ እቲ ሃይፖታይሮይዲዝም ሃይፐርታይሮይዲዝም ንላዕልን ንታሕትን ዘሎ ዓቐን ምልላይ ካብኡ ሓሊፉ ካልኦት ስምዒታት ዝፈጥሩልና ነገራት እንድሕር ሃልዮም ንዕኡ ንክሕግዘና ካብ ንጥቀመሉ ሜላ ማለት እዩ ካልእ ከምዚ ናይ ታይሮክሲን ባይንዲንግ ግሉብሊን ወይ ከዓ እታ ፕሮቲን ንብላ ዘለና ማለት እዩ ክንደይ ደኣክል ኣሎ ማለት እዩ እንድሕር ፕሮቲን እኹል ደይሃልዩ ንኣብነት ናይ ፀላም ከብዲ ሽግር እንድሕር ኣለና ኮይኑ እቲ ግሉብሊን እቲ ፕሮቲን ማለት እዩ ታይሮይድ ባይንዲንግ ግሉብሊን ወይ ከዓ እቲ ፕሮቲን እቲ ታይሮይድ ናህና ባይንድ ዝገብረሉ እኹል እንድሕር ደይ ኮይኑ ከይፈተወት ናህና ኣብ ደም ዝዘውር ዓቐን ናይ ቲ3 ቲ4 ወይ ከዓ ፍሪ ቲ3 ፍሪ ቲ4 ንብሎ ዓቐን ክውስኽ ጅምር ማለት እዩ ስለዚ ናይ ሊቨር ፀገም ዘለና ኣብ ናይ ሊቨር ፀገም ጥራሕ ደይኮነ ኣብ ናይ ታይሮይድ ፀገም ወይ ከዓ ኣብ ናይ ጉርንጉሪን ዓቐን ናይ ዞም ክልተ ቲ3 ቲ4 ዝበሃሉ ፍሪ ብደይ ባይንድ ደይኮነ ከዓ ዓቐኖም ክበዝሑ ይኽእሉ እዮም ስለዚ እቲ ሽግር ኣብ ካልእ ክኸውን ይኽእል እዩ ኣበይ ግን ንሪኦ ኣለና ኣብ ታይሮይድ ኣዝያ ሓጋዚት ብጣዕሚ ኣገዳሲት ዝኾነት ነጥቢ እንተዳ ናይ ከምዚ ኣይ ዶንት ኖ ናይ ሊቨር ቶክሲሲቲ ጋጢሙኩም ወይ ምስ ናይ ኤችኣይቪ ዝኣመሰሉ ወይ ከምኡ ናይ ኤክስትሪም ዝኾነ ናይ ሄፓታይተስ መድሃኒት እንድሕር ትወስዱ ኣለኹም ኩምኩም ከምኡታት ዓይነት ሽግር እንድሕር ዝገጥመኩም ኮይኑ ዕንዋ እንድሕር ኣለዎ ኮይኑ እቲ መድሃኒት ኣብ መጨረሻ እቲ ደምፅኦ ጉድኣት ኣብቲ ዓቐን ናይ ሊቨር እውን ናይ ታይሮይድ እውን ክኸውን ይኽእል እዩ ሶ ታይሮግሉብሊን ንብሎ ማለት እዩ ንሱ ሓደ ካብቲ መወከሲ ማለት እዩ ሶ እዛ ቀዲመ ደርኣኹም ዕላማ እንታይ እያ ነይራ እንተ ደኣ እቲ ሪሌይ ሲስተም ከምዚ ኮይኑ ሂፖታላማስ ፒቲትሪ አንቴሪየር ፒቲትሪ
ታይሮይድ ስለዚ ዛ ካስኬድ ከምዚያ ማለት እዩ ኣብ ኣእምሮና ዘሎ ሂፖታላማስ እንታይ ይገብር ታይሮትሪፕቲን ሪሊዝን ሆርሞን ዝበሃል ይልእኽ እዚ እንታይ ይገብር ከምዛ ዓንቶ ይድበልና ከምዛ ሲስተም እዚኣ ተጠቂምና ማለት እዩ እዚኣ ርእስና እንድሕር ኮይና ናብዚኣ ተላኣኺት ይሰዳ ማለት እዩ ሶ ካብዚኣ ዝመፀ ሆርሞን ነዚኣ ከም ዝግበር ኢሉ ይነግራ እዚኣ ከዓ ታይሮይድ ስቲሙሌቲንግ ሆርሞን ዝበሃል ነዞም ኣብዚ ዘለዉ ክኢሉ ስራሕኩም ስርሑ ምእንቲ ክትብሎም ነዞም ኣብዚ ዘለዉ ካብዚ ናብዚ ዝመፅእ ድማኒ ታይሮይድ ስቲሙሌቲንግ ሆርሞን ይሰርሕ እቶም ታይሮይድ ስቲሙሌቲንግ ሆርሞን ብሎም ዘለና ሕጂ ነቶም ቲ3ን ቲ4ን ስርሖም ንክሰርሑ ይሕግዙ ማለት እዩ እዚኣ ተኩላ ምስጢር እሞ እዚኣ እንድሕር ኮይና እንታይ ኢና ክንርኢ ድግባአና ታይሮይድ ስቲሙሌቲንግ ሆርሞን ላዕሊ ኣሎ ዋላ ታሕቲ ታይሮይድ ስቲሙሌቲንግ ሆርሞን እንተዳ ልዕሉ ብዙሕ እንተዳ መልእኽቲ ድመፅሓልዩ ብኡ መንፅር ከዓኒ ነቲ ፍሪ ቲ3 ፍሪ ቲ4 ዝበሃል ዓቐኑ ብዙሕ ክኸውን ኢና ንፅበዮ ምሽ እዚ ሃይ እንተዳ ኮይኑ እዚ ከዓ ሃይ እንተዳ ኮይኑ ናይ ክልቲኦም ምውሳኽ ሃይፐርታይሮዲዝም ንብሎ እንተዳ እዚ ሎው ኮይኑ እዚ ከዓ ሎው ኮይኑ ሃይፖታይሮዲዝም ንብሎ እንተዳ እዚ ላዕሊ ኮይኑ እቲ ታሕቲ ኮይኑ ኩሉ ግዜ ኣንፃር እዮም ክኸዱ ድግብኦም ምሽ ኔጌቲቭ ፊድባክ ስለ ዝኾነ ኣንፃር እዮም ክኸዱ ድግብኦም ግን ከምዚኣ ቀላል ኣይኮነትን ከምዚኣ ጌርካ ኣብ ኳድራንት ክተቐምጣ ትኽእል ነገር ኣይኮነትን ሶ ፕራይመሪሊ ሃይፖታይሮዲዝም ንብሎ እንታይ እዩ እንተዳ እቲ ታይሮይድ ስቲሙሌቲንግ ሆርሞን ካብ ላዕሊ ድመፅእ ዘሎ መልእኽቲ ሪሊዝ ግበሪ ይብላ ማለት እዩ ሪሊዝ ግበሪ ቲ3 ቲ4 እታ ታይሮይድ ሪሊዝ ትገብሮ ዓቐን ናይቶም ፍሪ ቲ3 ቲ4 ኣብ ደም ንሪኦ ግን እንታይ ይኸውን ውሑድ ይኸውን ማለት እዩ ብሓንሳብ ንርአ እታ anterior pituitary gland እንታይ ትብል ታይሮይድ ስቲሙሌቲንግ ሆርሞን መልእኽቲ ድመፅእ ዘሎ ብዙሕ እዩ መልእኽቲ ድወፅእ ዘሎ እቶም ተግበርቲ ዝበሃሉ ሆርሞን ዝሰርሕዎ ዘለዎ ግን ውሑድ እዩ ስለዚ ብሰር እዚ ንዓና እንታይ ይመፀና ማለት እዩ እንታይ ንኸውን ንሕና ሃይፖታይሮዲዝም ይመፀና ሃይፖ ከዓ እንታይ ድገብረና ኢልና ነቲ ናህና ሞታቦሊዝም ናብ ኣናቦሊክ ወስዶ ወይ ከዓ ናብ ናይ ምህናፅ ይወስዶ ቀስ ክብል ይገብሮ ህርመት ልብኻ ክቕንስ ናትካ ምንቅስቓሳት ክቕንስ ድኻም ክስማዓካ ስርዓተ ምሕቃቕ ምግብኻ ግዜ ክወስድ ብኣቢሉ ኮንስቲፔሽን ክሕዘካ ቀልጢፍካ ክብደት ክትውስኽ ኣዕንትኻ ፈጠጥ ክብሉ ቀልጢፍካ ከምዚ እንታይ ድበሃል ምሻሎ እቲ ናትካ ብግምጣል ናይቲ ሃይፐር ንብሎ ዘለና ማለት እዩ ስለዚ እቲ ልኡኽ ድእዝዝ ዘሎ ወስኽ ልዑል ይብል ማለት እዩ እቲ ተግባሪት ናይ መጨረሻ ሆርሞንካ ዓቐኑ ትሑት እንድሕር ኮይኑ ምዝንባዕ ይፍጠር እሞ እዚ ሃይፖ ንብሎ ስለዚ ሃይፖ ክንብል ከለና እንታይ ማለት እዩ እቲ ቲ3 ቲ4 ፍሪ ቲ3 ፍሪ ቲ4 ዝበሃሉ ውሑዳት ክኾኑ ከለዉ ነብስና ድጠልቦ ደሎ ወይ ከዓ ካብ ኣእምሮና ቢሉ ናብዛ ግላንድ ናብዛ ታይሮይድ ድመፅእ ደሎ መልእኽቲ ግን እንተ ደኣ ብዙሕ ኮይኑ እቲ ድወፅእ ደሎ ግን ውሑድ እንተ ደኣ ኮይኑ እዚ ሃይፖታይሮዲዝም ወይ ከዓ ፕራይመሪ ሃይፖታይሮዲዝም ብሎ ማለት እዩ ስለዚ ታይሮይድ ፌይሊየር ኣሎ እታ ታይሮይድ ስርሓት ትሰርሕ ኢላ መልእኽቲ ይመፅእ ኣሎ ንሳ ግን ትፍፅም ኢላ ከም ምንታይ ጌርኩም ሕሰብዎ እንተ ደኣ መጎጎላትኩም ኣብ ገዛ እቲ ኤሌክትሪክ ስጋብታ ሶኬት ደሎ ይሰርሕ ኣሎ ከም ገለ ኢሉ ግን ካብታ ሶኬት ናፍታ መጎጎ ይመፅእ የለን ስለዚ ገዛ ብምሉእ እንዳበርሀ ካብታ ሶኬት ናፍታ መጎጎ እታ መጎጎ ስትረስን የላ እታ ተርስና ናይ መጨረሻ ናይ መጎጎ ስርሓት ትሰርሕ ቲ3 ቲ4 በልዎም እቲ ነቲ ገዛ ብምሉእ ብርሂዎ ደሎ ድማኒ TSH በልዎም ስለዚ እቲ ገዛ ብምሉእ እንዳበርሀ እታ መጎጎ በይና ክትተርፍ ከላ ማለት እዩ ሕጂ ናይ ኤሌክትሪክ ፀገም እቲ ገዛ በርሂ ተሎ ወይስ ናይታ መጎጎ ፀገም ኦብቪየስሊ ናይታ መጎጎ ፀገም እዩ እዚኣ ከዓ ከም መጎጎ ጌርኩም እንድሕር ሓሲብኩም ኣብዚኣ ናይ ግድን ንሳ ደኣክል ተውፅእ የላን ማለት እዩ እዚኣ ከዓ ፕራይመሪ ሃይፐርታይሮዲዝም ወይ ከዓ ታይሮይድ ፌይሊየር ይበሃል ማለት እዩ እዚኣ እንድሕር ኣላትና ኮይና ድወሃቡ መድሃኒት በዓል ሌቮታይሮክሲን ዝበሃሉ ኣለዎ ማለት እዩ እዚኣ ግን ብቐላል ኣይኮነትን እንድሕር ነዚኣ ገምጢልና እያ ካብ ኣእምሮና ድመፅእ መልእኽቲ እቲ ታይሮትሪፕትን ሪሊዚንግ ሆርሞን ልዑል እሱ ልዑል ስለ ዝኾነ ከዓ እቲ ታይሮይድ ስቲሙሌቲንግ ሆርሞን ሶሪ እቲ ካብ ኣእምሮና ድመፅእ ታይሮትሪፕቲን ሪሊዝን ሆርሞን ውሑድ ንሱ ከዓ ነቲ ትሕቲ ቆፂሉ ዘሎ ታይሮይድ ስቲሙሌቲንግ ሆርሞን ከዓ ውሑድ ገብሮ እሞኒ እሳ እታ ሊቨር ግን ንእሽተይ ክልተ ኣቢልካ ባል ትብል ቀልጢፋ ማለት እዩ ከምዛ ምቁፅፃር ንኣቤትካ ምሻሎ መጎጎ እንታይ ድበሃል ጠባያ ምርዳእ ንኣቤትካ ንእሽተይ ጌርካያ ወሲካያ ስቂላ ባልባል ትብል ዓይነት ከምኡ መልክዕ ይህልዎ ስለዚ እቲ ኣእምሮ ቀስ በል ህድእ በል ይድብል ዘሎ እቲ ንሕና እንታይ ድበሃል ታይሮይድ ግን ካብቲ ድድለ ንላዕሊ ይሰድድ ስለዚ እዚ ከዓ ናብ ካታቦሊክ ይወስዶ ማለት እዩ ካታቦሊክ ከዓ ናትካ ሜታቦሊዝም ብጣዕሚ ቁልጡፍ ይኸውን ቀልጢፉ ፀዓት ክወስድ ይጅምር ቀልጢፍካ ክትጠሚ ትጅምር ቀልጢፍካ ክብደት ክትቅንስ ትጅምር ቀልጢፍካ ትደክም ድቃስ ትስእን all of them ቀዳሞት መእተዊ ድበልክዎም ኣብዚኣ ኣድላ ተምስሊ ማለት እዩ ሕጂ ከምዛ ንሪኣ ዘለና ላዕሊ ተኮይኑ እቲ ሓደ ኩሉ ግዜ ኣንፃር እዮም ክኸዱ ዘለዎም ነው እቲ ሓደ ላዕሊ ተኮይኑ እቲ ሓደ ታሕቲ ተኮይኑ ከምዚ ንሪኦ ዘለና ምዝንባዕ ይመፅእ እዚ ድማ ሕጂ ሃይፐርታይሮዲዝም ንብሎ ማለት እዩ ካብ ላዕሊ ድመፅእ ካብ ኣእምሮና ናብ ጎሮሮና ድመፅእ መልእኽቲ ንእሽተይ
ابزا غرورنا دلا سرح تفصم اكل جن اتتهبو سرح بطعم ديت قاصصرو بزح يكون اوفر اكتيف مونه خاني كم تدبلنا شجرات يمسلنا اوكي دحار ازي اتي انت دا كلتي تحت كوينو كاب لعل دمص دلو تحت كاب برين دمص كاب امرو دمص دلو ملخت تحت مع لك انت دمص تاع غنجرا تا تايرويد كا كابو بدو حاده انت دا دوص حالي تي 3 تي 4 ስለዚ ክልቲኦም ትሕታት እንድሕር ኮኑ ሃልዮም እዚ ከዓ ሴንትራል ሃይፖታይሮይዲዝም ንብላ ማለት እዚኣ ትኸውን ደላ ሴንትራል ሃይፖታይሮይዲዝም ትበሃል ማለት እዩ ካልእ ከምዚ ነዚኣ ካልእ ነዚኣ ድማ እንድሕር ገምጢልናያ ከምዚ ትረኣኹማ እዚ ኣብ ላዕሊ ዘለዋ ክልቲአን ሃይፖታይሮይዲዝም እዩ ኦኬ ቲ 3 ቲ 4 ትሑት እንተደኣ ኮይኑ እዚ ናይ መጨረሻ ድወፃ ዓቐኑ ትሑት እንተደኣ ኮይኑ ሃይፖታይሮይዲዝም እቲ ሃይፖታይሮይዲዝም እቲ ምብዳል ናይ መጨረሻ ድወፅ ዘሎ ታይሮይድ ሌቨል ውሑድ ክኸውን ትገብሮ ዘሎ ግን እቲ መልእኽቲ ናይዚኣ ምውዳቕ ክትከውን ትኽእል እያ ከምዚ ድበልና እዚኣ ባዕላ ክትወድቕ ከላ ወይ ከዓ ነዚኣ ክበሪላ ትእዝዛ ካብ ፒቲትሪ አንቴሪየር ፒቲትሪ ግላንድ ድመፅእ ታይሮይድ ስቲሙሌቲንግ ሆርሞን ትሑት ክኸውን ከሎ ክኸውን ይኽእል እዩ ስለዚ እዚኣ ካብ ላዕሊ ድመፅእ እኹል እንድሕር ኮይኑ ኣብዚ ግን እንድሕር ዳእክል ዘይተወፅእ ሃልያ ናይዚኣ ፌልየር ወይ ከዓ ምውዳቕ ናይዚኣ ጉርንጉሪት ንብላ ማለት እዩ እዛ ጉርንጉሪት ንብላ ብዚኣ አይ ቲንክ ጉርንጉሪት ካልእ ይመስለኒ እቲ ምሕባጢ እዚኣ ናይ ታይሮይድ ክብላ ብታይሮይድ ታይሮይድ ግላንድ ዳእክል ቲ3 ቲ4 ትሰርሕ የላን ማለት እዩ ብኣንፃሩ እንተ ዳ ካብ እምሮ ድመፅእ ጎደሎ ኮይኑ ብሰር እቲ ድመፅእ ዘሎ ጎደሎ ንኣካላትካ ደይኣክል ቲ3 ቲ4 ይመፅእ እንድሕር ኣሎ ኮይኑ ኣብ መጨረሻ ናትካ እሱ እውን ሃይፖ ወይ ከዓ ውሑድ ታይሮይዲዝም ታይሮይድ ቲ3 ቲ4 ይመፅእ ማለት እዩ እዚ ከዓ ፕራይመሪ ፒቲትሪ ፌይሊየር ማለት እዩ እቲ ሙግዳል ካብዛ ጎሮሮ ደይኮነ ካብታ ኣብ መንጎ ሓንጎልካ እቲ ሃይፖታላማስን እታ ታይሮይድ እንደላ ቲ3 ትበሃል ማለት እዩ ስለዚ ናይ ሴንትራል ፕሮብለም በዚ ምክንያት ከዓ ሴንትራል ሃይፖታይሮይዲዝም ይበሃል ማለት እዩ ወይ ድማ እዚኣ ፅቡቅ ኖርማል ፋንክሽን ትገብር ላዕሊ ክኸውን ኣሎ ከምቲ ዳ ተኣዝዛ እንተ ዳ እዚኣ ሃንደበት ካብ ላዕሊ ካብ እምሮኻ ናብ ፒቲትሪ ግላንድ እንተ ዳ ብዙሕ ፎኑ ድብል መልእኽቲ መፅኡ እሳኻ ከምታ ተኣዘዘታ ብዙሕ ፈንያ እዚ ድማኒ ናብ ሴኮንደሪ ሃይፖታይሮይዲዝም መፅእ ማለት እዩ እዚ ሴኮንደሪ ሃይፖታይሮይዲዝም ምስ ናይ በዓል መንሽሮ ናይ ታይሮይድ ክተኣሳሰር ይኽእል እዩ ወይ ናይ ፒቲትሪ ግላንድ ወይ ሃይፖታላመስ እዚ ምስ መንሽሮ ናይ ታይሮይድ ከምዚ ንሪኦ ዘለና ታይሮይድ ስቲሙሌቲንግ ሆርሞን ፕሮዲሲንግ ቱመር ንዕኡ ዝያዳ ኣክቲቬት ዝገብር ናይ መንሽሮ ሽግር ንምዝባዕ ደምፆ ክኸውን ይኽእል እዩ እዚ ካንሰር እዚ ሜታስታሳይዝ ክገብር ይኽእል ቢናይን ክኸውን ይኽእል ሴኮንደሪ ካንሰር ክኸውን ይኽእል ኣብ መጨረሻ ግን ንዕና ዳእና ዘለዎ እሱ ደምፆ ዘሎ ብድሆ እንታይ ምዃኑ ምልላይ እዩ ከመይ ኣለና ብሓንሳብ ዘለና ኣበይ ዳ ከይዳ እዛ ኩላ ኣዳም ባምባም ኣየነይቲ እያ ትኸውን ደላ ዝያዳ ቱመር ናይ ቱመር ሽግር ተሊካ ሲቲ ስካን ትገብር ዋላ ካልእ ፓራሜተር ናይ መመርመሪ ትገብር ናይ ዓቐን ቲ3 ቲ4 እንተዳ ስቂሎም ዘይተወጠኑ ወይ ዝበዝሑ ወይ ዝጎድሉ ሃልዮም ካበይ ከም ንመፁ ክንሪኦም ንኽእል ኢና እዚኣ ግን ኢትስ ቨሪ ቨሪ ኢዚ ከምኡ ግን ኣይኮነን this is very simple እዚ ንሪኦ ዘለና ብጣዕሚ ቀሊል ዝኾነ ነገር እዩ ስለዚ እንታይ ዳ እቲ ዓቐን ኮንቨርዥን ካብ ቲ3 ናብ ቲ4 ዝቕይሮ ዘሎ ምክንያት እንታይ ክኸውን ይኽእል እሱ ኣክሲለሬት ከምቲ ድራንያ መጀመርያ ታይሮክሲግሉብሊን ኣሎ ኣዮዲን ኣሎ ንክልቲኡ ተራጊቡ ቲ4 መጀመርያ ይስራሕ ካብቲ ቲ4 ከዓ ሓደ ኣዮዲን ኣሪኻ ብዲ ኣዮዲን ናይዝ ፕሮሰስ እዚ ሽግር ክህሉ ይኽእል እዩ እዚ ትራንስሌሽን እዚ ናይ ትራንዚት ናይዚ ሪኣክሽን እዚ ኣብቲ ሲንተሳይዝ ምግባሩ ኣብ ምስርሑ ብድሆ ክህሉ ይኽእል እዩ ወይ ከዓ ካብ ሂፖታላመስ ናብ ፒቲትሪ ካብ ፒቲትሪ ናብ ታይሮይድ ግላንድስ ብመፅእ መልእኽቲ ክድወስደሉ ግዜ ክመዛባዕ ይኽእል እዩ ዝተፈላለዩ ካልኦት ሽግራት ክኾኑ ይኽእሉ እዮም ነዚ ኣብ ግምት ብምእታው እንታይ ኢሎሞ እቲ ናን ታይሮይድ ዝኾኑ ምሻሎ ምስ ታይሮይድ ደይ ተኣሳሰሩ ካልእ ሽግራት ክህሉ ይኽእሉ እዮም ንዕኡ ከምዚ ክገብርዎ ድኽእሉ ማለት እዩ so there are non-thyroidal effects ነዚ ዝተፈላለዩ ሽግራት ክፈጥሩ ድኽእሉ ድሓር ናይ ኩሎም ድምር እውን ክኸውን ይኽእል እዩ እቲ ታይሮይድ ስቲሙሌቲንግ ሆርሞን ውሕድ እንተዳ ኮይኑ እንድሕር ቀኒሱ
እቲ አንጻሩ ግን እንተ ደኣ እቲ T4 زياده ብዙሕ ሃልዩ ካብ T4 ናብ T3 ድቕየር እንተ ደኣ ጎደሎ ኮይኑ ድኣክል እንድሕር ድየለ ብኣንጻሩ ግን እቲ reversal T3 ድበሃል እንተ ደኣ ወሲኹ ኩሉ እዚ possibility እዩ all of this is possible ናይዚ ምዝንባዕ ከዓ ዝያዳ difficult ወይ ከዓ ዝያዳ ኣሸጋሪ ክኸውን ድገብሮ ነዚ ነገር ንምልላይ ማለት እዩ so እቲኦም abnormal non-thyroidal ዝኾኑ ኣብ ቴስት ክንሪኦም ንኽእል ማለት እዩ ስለዚ ቴስት ክንብል ከለና ብዙሕ ግዜ እቲ መዐቀኒ ሲስተም እቲ ማእኸላዊ ግምት ንወስዶ ነዚ ይመስል ታይሮይድ ስቲሙሌቲንግ ሆርሞን እንተ ተዓቂኑ ኩሉ ግዜ እቲ ኦፕቲማም ንሕና ማእኸላይ ገለገለኹም ወረቓቕትኩም ሰደድኩም ኣሎ እቲ ኤክስፐሪመንት እቲ ብላድ ቴስት ወይ ከዓ TFT ታይሮይድ ፋንክሽን ቴስት ምስ ገበርኩም ብበዝሕ እቲ ውፅኢት እቲ ኖርማል እዚኦም እዮም እቶም ክምርመሩ ዘለዎም ናይዚኦም ውፅኢት ከዓኒ እንድሕር ኣብዚ ሬንጅ ዛስታ ቀጠልያ ትረኣየና ደላ ክኾነ ድግብኦ ማለት እዩ ብዙሕ ግዜ እንተ ደኣ ካብ 0.35 እቲ ታይሮይድ ስቲሙሌቲንግ ሆርሞን ስጋብ 5 ደሎ ኮይኑ it is okay ወላ ሓደ ክሊኒካል ኣይኮነን ማለት እዩ ካብቲ ሬንጅ እንተ ደኣ ክወፅእ ጀሚሩ ካብዚ ንታሕቲ ወይ ንላዕሊ እንተ ደኣ ኮይኑ ግን ሽግር ኣሎ ማለት እዩ ከምቲ ድበልናዮ ከምዚ ታይሮይድ ስቲሙሌቲንግ ሆርሞን ሪሊዝ ድገብር ናይ ፒቲትሪ ቱመር ክኸውን ይኽእል ኢኹም ሽግር ከምፅኦ ድኽእል ድሓር ቶታል ክንሪኦ ከለና ማይክሮግራም ፐር ዴሲሊትር ማለት እዩ 6 ስጋብ 12 ክኸውን ይኽእል እዩ እንተ ደኣ ተኻኢሉ እዚ ትሕቲ 12 እንተኾነ ከምቲ ዓንቲ ወይ ደልናዮ ብጣዕሚ ውሕድ ብድኾነ ቁፅሪ ማለት እዩ T3 እቲ ቶታል T4 ማለት እዩ ቶታል T4 ኢልና ንገልጾ ዘለና ማለት እዩ ድሓር ፍሪ ታይሮግሊብሊን አዮዲን ድማኒ ኣብዚ ሬንጅ እዚ ክኸውን ምረፅ ማለት እዩ እቶም ፍሪ T4 ድበሃሉ FT4 ድበሃሉ ድማኒ ኣብዚ ቁፅሪ እዚ ክኾኑ ከለዉ ይምረፁ እዚ አይ ቲንክ ዶክተርኩም ይክነግረኩም ዘለዎ ግን ንምፍላጥ ዳኣ ክሊብ ዝምፅእ ዘለኹ ድሓር ናይ T3 ኣብቴክ ድማኒ ኣብዚ ሬንጅ እዚ ክኸውን ይምረፅ ማለት እዩ እቶም ጥርሖም ኣብቲ ደም ዝዘሩ ዘለዉ ክንዕቅኖም ከለና FT3 ድበሃሉ ከዓኒ ካብ 300 ስጋብ 500 ፔክግራም ፐር ሚል ክኾኑ ኣለዎም ማለት እዩ እዚኣ እቲ ካልእ ኣለዉ እቲ ታይሮክሲን እዞም ዲስ አንቲቦዲስ ባይንድ ድገብሩ እዚኦም ታይሮክሲን ባይንድን አንቲቦዲስ እሳቶም ከዓኒ ካብቶም ናን ታይሮይዳል ኤለመንትስ ዝኾኑ ነቲ ፋንክሽን ከዘንብዕዎ ድኽእሉ ማለት እዩ ሕጂ ካብቲ ዓንቲ ወይ ድረኣናያ እንታይ መፂና ኣለና ማለት እዩ እታ ንሕና ተድልየና ዘላ ቁፅሪ እዚኣ ማእኸላይ ኖርማል ክኸውን ከሎ ንዓና ደገድሰና ግን እሶም ሰለስቲኦም ኖርማል ክኾኑ ኣለዎም ኖርማል ክንከውን ከምቲ ዓንቲ ወይ ድረኣናዮ ግን እንታይ ክኸውን ይኽእል እዩ ሓዲኦም ኖርማል ክኸውን ይኽእል እዩ እቲ ሓደ ከዓ ላዕሊ ወይ ታሕቲ ክኸውን ይኽእል እዩ እዚ እቲ ኣብ ደምና ንዕቅኖ ኢልና ኣለና ካብታ ታይሮይድ ድወፁ ሆርሞንስ እዮም እዚ ከዓ ናይቲ ካብ ፒቲትሪ ግላንድ ንሆርሞን ከምዚ ግበር ኢሉ ቁሩ ኮይኑ ኣሎ ነፍሲ ኣማሙቕ እየ ኢሉ ድነገር ማለት እዩ እንተ ደኣ ካብ ፒቲትሪ ግላንድ ድመፅእ ዓቐን ውሕድ ኮይኑ ግን ከምቲ ዓንቲ ወይ ድረኣናዮ እዚ ከዓ ኖርማል ኮይኑ እዚ ዓቐኑ ከዓ ኖርማል እንድሕር መፅዩ እዚ እንታይ ክንብሎ ንኽእል እዚ ኖርማል እንድሕር መፅዩ እንታይ ክንብሎ ንኽእል በብሓደ ፈለየር እዮም ኣምፅኦም ኣለዉ ንዕኡ መለለይ ኮይና ማለት እዩ ሶ ኖርማሊ እንታይ ኢና ንርኢ እንተ ደኣ ካብ ላዕሊ ድመፀና መልእኽቲ ልዑል ኮይኑ ብዙሕ መልእኽቲ ብጣዕሚ ቁሩ ኮይኑ ኣሎ ነፍሲ ኣሙቕ እያ ኣሙቕ ነፍሲ ክትማሙቕ ትክእልለኪ ብጣዕሚ ቁሩ ኮይኑ ኣሎ ድብል መልእኽቲ ብዙሕ እንተ ደኣ መፅዩ ታይሮይድ ስቲሙሌቲንግ ሆርሞን ማለት እዩ ካብ ፒቲትሪ ናብ ታይሮይድ እቲ መልእኽቲ በፂሕ ኣሎ ለካ ከምታ ድበልናዮ ከም መጎጎ ገርና ንሕሳባ ኣብ መጨረሻ ግን እታ መጎጎ ኣይትመውቕ ኣይትብል ሓንቲ ምውቲ መጎጎ ትኸውን ወላ ሓደ ነገር ክተውፃላ ደይትኽእል ከምዚ እንድሕር ኮይኑ እታ መጎጎ ተበላሽያላ ማለት እዩ ስለዚ እንታይ ንብሎ ፕራይመሪ እቲ ሽግር تقدماي شجر نايتا ماغوغو نبلو ابزنا هلا تقدماي شجر نايتا غورورو نبلو مالتي اب كندا حنقولنا دلو بي تي 3 دخول نايز نبلو مالتي so this is primary hypothyroidism primary hypothyroidism مالت قداماي دخونه بقى مباقتاو دخونه شجر ابز مهلا مالتي زي غورورو تفطرو زنبرت عقن غوديلو مالتي كاو حالتنا قريتا እዚ ከምዚ ክኸውን ካብ ድገብርዎ ከምዚ ድራናዮ T4 level እንተ ዳ ውሕድ ኮይኑ እቲ ፍሪ T4 level ድጎደሎ ኮይኑ ከምዚ ንሪኦ ዘለና ምክንያቱ ካብ T4 T3 ስለ ድወፅእ T4 ኢኻ ትዕቅን እቲ ካብ ኣእምሮ ድመፅእ መልእኽቲ
لك عند حركوينو إذا أقولوا له حركوينو كل جزء أنت يكون خالي ناي أوتو إيمين شجر كون خالي هاشمتس تايرويديتايتس بحال كمزي إنفكشن ويكا ملكفتي ناي تايرويد كون خالي زي بزح جزء أب أمريكا تخنت كم حركوينا it's a number one case ناي تايرويد شجر زلهم زي هشتي دبحال ويكا هاشمتس تايرويديتايتس دبحال ملكفتي ويكا شجر أب تايرويد كجتم كل مالتي بزح جزء سيرجيكال خعرة يخالي ويكا أيودين أبوش دبحال سيستم كتكم خاليها ويكا أنا أيودين ديفيشنسي كون خالي كمون تبلنا عنتوي تي تايروسين جلوبلين مس أيودين توسي تي 4 يسرح لنا نيرنا إذا بروسس زي أنت دا فيل جرا كم تدل أنت دا ليس ريحة ولا ما نختم سوا خلونا أكلاتنا بزح كسدد كتنجرا أي تقلنيا قالوا دما ميديكيشن كوني خليهم بعد أميرويد ناي كمزي ناي وقع لبي ناي كاردياك بروبلم دحر لك ناي لبي شي قدلو سدوز دم هاني مالتي بعد ليثيوم ناي امرو دي بايبولار وي انكزايتي وي سايكوتيك دخل شي قرن دحر لك خويا توز دم مالتي اي ان اف مس ناي جي اي نوستو وي كا جاسترينتستينال دم مالتي ازيوم تي اكس تي تي كي ايز بهالو مس ناي كانسر سينوتايب نتقملهم ኣብ ግዜ ካንሰር ንጥቀመሎም መድሃኒት ማለት እዚኦም ክትወስድ ከለካ ነቲ ንስኻ ትሰርሖ ዓቕን ኣዮዲን ኣብ ኣካላትካ ክጎድል ይኽእል እዩ ነፍስኻ ዝሰርሖ ኣዮዲን ማለት እዩ እሱ እንተደኣ ጎዲሉ ከዓኒ ብርግፅ እቲ ቲፎር ጎደሎ ክንርኢ ኢና ዋላ እቲ መልእኽቲ እንዳመፀ ከሎ እታ ካልአይቲ ብኣንፃሩ ነዚኣ እንድሕር ገምፂልናያ ማለት እዩ እቲ ካብ ኣእምሮ ድመፅእ ዘሎ ሽግር ከምቲ ዓንቶ ይድረአናያ ማለት እዩ ካብ ኣእምሮ ድመፅእ ናብ ጎሮሮ ድነግረና ጎደሎ እንተደኣ ኮይኑ በአንጻሩ ዋላ ጎደሎ መፅእ ከሎ በቃ ንእሽተይ ኤሌክትሪክ ሂብካያ ክትቋፃፀራ ደይትኽእል መጎጎ ጌርኩም ሕሰብዋ ስቂላ ትረስ እንድሕር ኮይና እዚ ድማ ፕራይመሪ ሃይፐርታይሮይዲዝም ንብሎ ወይ ድማ ኢሮታይሮይድ ሲክስ ሲንድሮም ተባሂሉ እውን ይፍለጥ እዩ ስለዚ ብጣዕሚ ብዙሕ ዝኾነ ናይ ቲ4 ዓቐን ክንርኢ ከለና ወይ ድማኒ ውሕድ ዝኾነ ናይ ቲ3 ክንርኢ ከለና ማለት እዩ ሶ እዚ ምዝንባዕ እዚ ድማ ብዝተፈላለዩ ምክንያታት መፅእ ይኽእል እዩ ሕጂ ነዚኣ ነተን ቀዳሞት ዓንተ ወይ ድረኣናየን ኢና መጀመርያ ክንርኢ ሕጂ ድማ ብኣንፃሩ ክልቲኡ ትሑት እንተደኣ ኮይኑ ካብ ኣእምሮ ድመፅእን ካብ ጎሮሮ ድወፅእን ክልቲኡ ድመፅእን ጎደሎ እንተደኣ ኮይኑ ኢት ራይምስ ምሽ ዶ ከምኡ እንድሕር ኮይኑ ከዓኒ እቲ ፕራይመሪ ፒቲትሪ ፌይሊየር ንብሎ ካብ ሴንትራል ዝኾነ ካብዚ ክመፅእ ድግብኦ መልእኽቲ ከምቲ ድድለ ይመፅእ የለን ወይ ኣብቲ ትራንዚት ፔሪድ ይድንጉሎ ወይ ድማኒ እቲ ፒቲትሪ ቱመር ድደለዎ ካልእ ሽግር ድደለዎ ዘይንፈልጦ ነገር ኣሎ ማለት እዩ እዚ ድማ ኢታይሮይድ ሲንድሮም ኣብ ምውሳኽን መቕናስን ናይቲ ቲ4 ክኸውን ይኽእል እዩ ኦኬ ካብ ብኣንፃራ ብገምጣላ ድማኒ እንተደኣ ክልቲኡ ሓንሳብ ልዑል ኮይኑ ካብ ላዕሊ ድመፅእ ፀገለ ዘይብሉ ንታይሮይድ ከዓኒ ከምቲ ድመፃ ጌራ እንድሕር ስቂላ ኤክሲኪዩት ትገብሮ ኮይና ነቲ ነገር ብጣዕሚ ብዙሕ ብዝኾነ መልክዑ እቲ ሰከንደሪ ሃይፖታይሮይዲዝም ንብሎ ማለት እዩ እዚ ታይሮይድ ስቲሙሌቲንግ ሆርሞን producing tumor ነቲ ካብ ላዕሊ ድመፅእ ደሎ ካብ ዓቐኑ ንላዕሊ ክሰርሕ ከም ዘለዎ ድገብሮ ናይ ምንሽሮ ሽግር ክህልወካ ከሎ ማለት እዩ ሶ እዚ ከምዚ ዓይነት ዲስኦርደር ኣብ ምግዓዓዝ ናይቲ ታይሮይድ ስቲሙሌቲንግ ሆርሞን ክኸውን ይኽእል እዩ ካብ ፒቲትሪ ግላንድ ናብ ጎሮሮና ንድመፅእ ማለት እዩ ንሱ ከዓ ነቲ ናትካ ናይ ፀዓትን ሞታብሊዝምን ብጣዕሚ እዩ ደሽክዖ ኦኬ So ነዚአን ቀዳሞት ርኢና ኢና ኣለና ማለት እዩ ነተን ዓንቶ ወይ ድረአናየን ቀዳሞት ርኢና ኢና ኣለና ስለዚ እዚኣ ዓንቶ ወይ ድረአናየን ኦኬ ሕጂ ተይፈናና ደለዋ እንተ ደኣ ክልቲኡ ኖርማል ኮይኑ ኦኬ እዚኣ እታ ናይ ኖርማል ንብላ እንድያ እዚኣ እታ ኖርማል ንዓና ኣብዚ ሬንጅ እዚ ደሎ ዋላ ሓደ ኣይሻቕለናኒ ደሻቕለና ግን ኣብዚኣ ኖርማል እዚ ታይሮይድ ስቲሙሌቲንግ ሆርሞን ኖርማል ኮይኑ ቱመር ደይብልና ወይ መንሽሮ ኣብ ኣእምሮና ደይብልና ከለና ወይ ነቲ ታይሮይድ ስቲሙሌቲንግ ሆርሞን ዝያዳ ክመፅእ ዝገብሮ ሽግር ደየሎ ከሎ እንተ ደኣ እታ ዓቐን ናይዚኦም እንታይ ድበሃል ናይ ቲ3 ቲ4 ኖርማል እንድሕር ዝስራሕ ኣሎ ኮይኑ ግን እቲ ታይሮይድ ስቲሙሌቲንግ ሆርሞን እንተ ደኣ ስቕ ኢሉ ባዕሉ ይውስኽ ሃልዩ እዚኣ ማለት እዩ እዚኣ ምውሳኽ እንድሕር ኮይና እዚኣ መቕናስ እንድሕር ኮይና ከዓ ቀፂልና ክንሪኣ ኢና ማለት እዩ ከምኡ እንድሕር ኮይኑ ነዚ ሓደ ናይ ሃይፖታይሮዲዝም ሽግር ክኸውን ይኽእል እዩ እዚ ሳብ ክሊኒካል ሃይፖታይሮዲዝም እዮም ድብልዎ ልክዕ ከምቲ ብዚ ደሎ ታይሮዲዝም ብርግፅ ኣብዚ ምውሳኽ ደሎ
مس موسخ سلا دخونه مالتي اذا نورمال كل انت اوسخو ابكن زيارينا ينمش كلتيوم انت اوسخهم انت يلنا هايبر انت دا تحدا وسخو تحدا انيسو هايبو اوكي التايرويد زي تايرويد ستيميليتين هرمون نحر كل غزي دوسخالي كاود وص دما غودولو نحر كوينو هايبو نبلو مالتي እዚኣ ከዓ ውስኽ ስለ ዘሎ ካብ ላዕሊ ድመፅእ ናይ ውሽጢ ጎደሎ ስለ ድኸውን እዚ እንታይ ንብሎ ማለት እዩ ሃይፖታይሮዲዝም ይድኸውን ወይ ከዓ ኦቨርት ኣስ ነዚ ክፈጥርዎ ድኽእሉ ኖርማሊ ፊዚዮሎጂክ ዝኾነ ምልክታት ክንርኢ ንኽእል ኢና ከምዚ ኣብኖርማል ዝኾነ ሬንጅ ኣብቲ ዴታ እቲ ክሊኒካል ሪዛልት ወይ ከዓ ብላድ ቴስት ምስ መፀ ካብ ንሪኦም ነገር ማለት እዩ እቲ ኣድሬናል ግላንድ ኩሉ ግዜ ቸክ ክንገብሮ ክንክእል ኣለና ካልእ ኤክስትራ ክሊኒካል ሪፖርት የድልዮ ኣሎ ማለት እዚ ንዕኡ ብዘይካቲ ኦልሬዲ ንፈልጦ ዘለና ካልእ ተወሳኺ ሓበሬታ የድልሎ ማለት እዩ ከምኡ ድማ እቲ ታይሮይድ ስቲሙሌቲንግ ሆርሞን ክንደይ ግዜ እዩ ዝወስደሉ ዘሎ እቲ ምቕልጣፍ ናቱ ክኸውን ስለ ዝኽእል እቲ ንዓል ዝመፅእ ዘሎ ንዕኡ እንደገና ከዓ ቸክ ክግበር ኣለዎ ኣብዚ ከምቲ ክትሪእዎ ዝፀናሕኩም እቲ ትሪትመንት ታይሮይድ ስቲሙሌቲንግ ሆርሞን ካብ 10 ሕጂ ዓንቶ ይርኢና ነርና እቲ ሬንጅ ካብ 10 ንላዕሊ እንተደኣ ኮይኑ ናይ ግድን ናይ ካርዲዮቫስኩላር ፓራሜተርስ ዝበሃሉ ከም በዓል ምውሳኽ ህርመት ልቢ ምሻሎ እሶም መለለይ ይኮኑን ብርግፅ ግን ምስኡ ተፃሚዶም ድመፁ ነገር ከም ውፅኢት ናይዚ ከም መለለይ ክትጥቀመሎም ስለ ትኽእል ንዕኦም ናይ ግድን ክትጥምቶም ክትለልዮም ክትክእል ኣለካ ስለዚ ነቲ እቲ ዕላማ ነቲ ታይሮይድ ስቲሙሌቲንግ ሆርሞን ካብ 4.5 ስጋብ 10 ደሎ ሬንጅ ክተብፅሖ ክትክእል እዩ ትገድሊ ተፈላለዩ ኤክስፐሪመንትስ ወይ ከዓ ናይ ብላድ ቴስት ከዓ ክትገብር ክትግደድ ኢኻ ማለት እዩ so اوكي እዚኣ ንርኣያ so እንድሕር ትሕቲ 10 ኮይኑ እቲ ክሊኒካል ሲግኒፊካንስ ናቱ ጎደሎ ይኸውን ማለት እዩ ስለዚ ናትካ ካርዲዮቫስኩላር ሽግራት እንድሕር ኣለካ ኮይኑ ወቕዕ ልቢ ፀቕጢ ደም ሽኮር ናትካ ኮሌስትሮል ለቨል ልዑል እንድሕር ኮይኑ ነዚኣቶም ኣብ ግምት ክትእትዎም ክትክእል ኣለካ ልዑል እንድሕር ኣለካ ኮይኑ ትሕቲ 10 ኮይኑ ካብ 4.5 ስጋብ 10 ደሎ እንተደኣ ኮይኑ እቲ ሬንጅ ናይታ ንዛረበላ ዘለና ሕጂ ሳብ ክሊኒካል ማለት እዩ ነቲ ናትካ ናይ ስርዓተ ዝረደም ብድሆታት ክትለልዮ ክትክእል ኣለካ ንሱ ልዑል እንተደኣ ኮይኑ ከም በዓል ጎይተር እንድሕር ኣለካ ኮይኑ ዝምሕባጥ ናይ ጎሮሮ ብጎኒ ንሪኦ ማለት እዩ ናይ እቲ አንቲቦዲስ ኣለዎ ከምዚ ናይ አንታይ ታይሮይድ ፔሮክሲዴስ ዝበሃሉ እቶም ታይሮይድ ፔሮክሲዴስ ወይ ከዓ ቲፒኦ ዝበሃሉ ማለት እዩ አንተ ወይ ደረእኹም አንቲቦዲስ ክህሉ ኣለዎ ካደ የብልካን ምልላይ የድሊ ከምኡ እንድሕር ኮይኑ እቲ ናትካ ናይ ቲ4 ዓቐን ናይ ግድን ክትክእ ክኽእል ኣለዎ ክሊኒካሊ ነዚ ክትክኦ ክትክእል ኣለካ ማለት እዩ ወይ ድማ ናትካ ወላ ሓደ ካርዲዮቫስኩላር ሽግር ዘይብልካ ማለት እዩ ወቕዒ ልቢ ወቕዒ ርእሲ ምውሳኽ ፀቕጢ ደም ድኾነ ናይ ኮሌስትሮል ሽግር ዘይብልካ ናይ ሽጉር ሜታቦሊዝም ማለት ዳያቤቲክ ገለ እንድሕር ደይኮንካ ድኾነ ሽጋራት ሰቲ ወይ ኣልኮሆል ተብዝሕ ገለ እንድሕር ደይኮንካ ምኻልእ ከዓ ሲምፕቶምስ እንድሕር ደይብልካ እዚ ነዚ መድሃኒት ክትወስድ ኣየተባብዖኻን ምክንያቱ ዳኣክል ኤቪደንስ የለን ካልእ ምርመራ ክትገብር ኢኻ ክትግደድ ማለት እዩ ነዚኣ ዓዲ እንድሕር ገምጢልና ዓንቶ እንታይ ኢና ርኢና ነርና ነቲ እዚ ሌቨል እዚ ካብ 10 ንላዕሊ እንድሕር ኮይኑ ኢልና ነርና ዓንቶ ወይ እዚኣ ካብ 10 ንላዕሊ እንድሕር ኮይኑ ኣብዚ ሃይ ስለ ዝነበረት ነዚኣ ኢና ንርኢ ነርና ሕጂ ድማ እዚኣ እንተደኣ ካብ 0.1 ንታሕቲ ወይ ከዓ ካብ 0.2 ንታሕቲ እንተደኣ ኮይኑ እሞ ከዓ እቲ ሰብ ሞኖፖዝ ዝበፅሐ እንድሕር ኮይና ደቂ ኣንስትዮ ወይ ልዕሊ 60 እንድሕር ኮይኑ ዕድሚኦም እሞ ከዓ ኣብ ርእሲኡ ናይ ከምዚ ካርዲዮቫስኩላር ሽግር ደለዎም ገጀፍቲ ኮሌስትሮል ብዙሕ ደለዎም ኣብ እቲ ናይ ኮሌስትሮል ዓቐን ክንገልፅ ከለና ማለት እዩ ኤልዲኤል ዳያቤቲስ ደለዎም ሽጋራት ሰትዩ መስተ ከምኡ ተደማመረ ሽግራት እንድሕር ኣለዎም ኮይኑ ናይ ግድን እዚ ክሕከም ክኽእል ኣለዎ እዚ ከዓ እቲ ክሊኒካል ወይ ከዓ ሳብ ክሊኒካል ሃይፐርታይሮይዲዝም ዝበሃል ማለት እዩ ሳብ ክሊኒካል ሃይፐርታይሮይዲዝም ወይ ከዓ ኢሮታይሮይድ ሪስክ ሲንድሮም ኣብ ብምልኦም ሰለስቲኦም ዝረአ ነገር ማለት እዩ ሶ ያ ነዚአን ይመስላ ነተን ጉዕዞ ማለት እዩ ብኣንፃሩ እንተደኣ እቲ ናትካ ታይሮይድ ስቲሙሌቲንግ ሆርሞን ትሑት ኮይኑ እሞ ከዓ እቲ እስኻ ነፍስኻ እቲ ጎረሮኻ ዝፈጥሮ ዘውፅኦ ዘሎ ዓቕን ናይ ታይሮይድ ሌቨል ግን ብጣዕሚ ይቕሬታ
لعل إذن دحر أزي لعل كوينو كم زاري علينا تايرويد ستيميليتين هرمون تحت أبتعت المالتي تي 4 ناي متشرشا فتصام سراح دماني لعل انت دا كوينو اكسبشنال هاي مالتي إزغا ناي تي 3 نتي فتصام بغون أكل خلنا مالت كومن دحر كوينو ناي جريفز ديزيز دبالالو نزغا لغزي خبر خفتني ويكا توكسيك دخونه مالتي نيدولار كم زناي حنات نبلو مالتي توم نيدولار غويتر ويكا ابزي كان سلم سي اخر كفتني نيدولار جلانس دبالو ويكا امز غويتر تاساسرو ويكا يونيليدرال اوديما ويكا محبات مهلال فساسي مالتي ابو خمص خلو ايودين لود انت خافت دلينا على ايودين بزيحو محبات نايت جلاند خمص خل مالتي مسؤول اساسير نمص تايرويدتايتس دبال ويكا مبكال ويكا مقصال ويكا ملكف ناي تايرويد بعلو خمص يخليو ويكا سب اكيد جرينومايليتس مشانو قنيد بلا حدش شعون ديكس دداغاغم دمص بزح غزي دخونه مست ناي جرانولار مايتس تتاساسر نغير نحر كوينو ناي تايرويد هرمون دما بدغه توسد نحر كونكا بزح غزي انت داتي تايرويد وهابكا دلو كابت لكعن لعل كوينو ديت ادن غدات كمصالكا يخالي اوكي سلازي انت دا نزا كنريا تصنحنا عاقنا كومو مسيلا نزي نريو دلنا كم تعال بالبلنايو انت دا اتعاقن ا مچرشا تحتي 0.1 مايكرو يونتس كوينو بار انترناشونالي نزي ناي قدن كحكمو كنكل علينا قدم حكامنا كن تم سبات او نحاسبهم دلنا دقن سيتو كوينن منوبوز دبص حاد تبعتي كوينهم لعل ساعد ميهم مسوغا ناي حمام لبي شكر مسع ناي كوليسترول عقلهم بزح ويسبح بسرعه زرد بزح قال دلوا من ترى كوينهم ناي قدم زم سلازيم كحكم لهم ابز رينجزي ويك ابز قمت زقصر نحرال قد كل جزء كان ميلاتات تتقيم كاخال عريه مالتي قال فيفرس زيوم كمزي ان شاء الله تحتي سوسان دحر كوينهم كبابي كابر عن حمشتن قال سبا قديما المونوبوس للجمره مالتي سقاب تمونوبوس بس حلق العدمه دلو قال ولا حدا شكر لهم طعيات اكتيف تخوينهم ولا بارتي اوردر تي رينج خمسين داخل كله محكمه يدليوني مخنياتو حضور ويكاب حدا قاعد ودق شكر سلازي بلو سو تعانت ويد بلود نبركو تايرويدتايتس دبهال ويكاتي مزنبع نايزوم تي 3 تي 4 عقم مالتي كريو خلنا كمتي عنتو يا بتسال نري نبرنا انتي كون خلي لزي اتي كاب تايرويد ستيميليتين هرمون دمت بتعم تحت يقون ابز تحت كل خلو جن كم عنتو يد بلنا الكتريك نشتي كاي خطو قطاصرا ديت قل مغوغوت خون مالتي سلازي اتي ناتكا تي 4 تي 3 جن بتعم العلي خونمو زد بكلا ويكا تايروتوكسيسيتي نبلو مالتي دحر ابز رينجزي تايروتوكسيسيتي بتعم قاب نفسنا قطاصرا نلعلي يهلونا إذا كم تدرانا عن توي تحوت كم تدرانا عن توي تي تاي زي تايرويد ستيميليتين هرمون وحد لنا إذا دماني أزي لعل أنت دا خوينو كم زندري لنا هايبرتايرويدزم شجر كفترة لنا يخلي إذا هايبرتايرويدزم إذا دماني كم تي هايبرتايرويدزم عن توي كم قلت خلنا نبلون نبرنا بتعمل بزحات بقول شجرات بتاعتي فيديو دوغل سوز نبورك مالتي بقلي لكم تصنع يقولوا سو نزي كتحكمو خلخا ا مچرشا انتي تقبر ناب نورماليتي كتمصا خات سلازي ات نورماليتي كتمصا خلخا نزيوم دقنس نتوم اكتيفيتي ناي تايرويد دقنس مدهانيت توسدي خا نزي خا دبرات اب توسدي خا سو ابغل ليفل زيوم سقيلهم يقنسو از غن يوسخ يلن سلازي ان تايرويد ناتكا بري وسخ دبلا مدهانيت نتي تايرويد سرح دبلا يلن سلازي اب حد درجه مسبصحو كلهم بحد غزي قنسهم تجمر مالتي ازي هايبوثايرويد دخونه شجر تريو هايبوثايرويد نتي سي تي 4 دبلو لنا درجه خلخا مالتي ازي اندر اكتيف دخونه تايرويد ستيميليتين هرمون كن كم كلتا مهنيات كون لنا لنا حدا مبكال ويكا تومر وي كانسر نايتي تايرويد ستيميليتين هرمون دغبر بيتيتري جلاند مالت كون كلايكا تي ترانزيت بيريد كاب بيتيتري جلاند ناب تايرويد دوصل غزي كنوح كله كون خالي دحر دخونه زتوسن سقاب 3 ورح دوسد غزي مالتيو نزيوم ملكم كحز يجمرو تكون دغبو ابز رينج ابزيا نحرالا كابزيا سقاب زياده لا رينج از نورمال رينج نبلو كاتولهم نريكفر مصغن كل غزي تي تايرويد ستيميليتين هرمون كلعل كخلالو تا تايرويد ما بعلا عقينا تددليا تي 3 تي 4 ناي قد بلا كتمصو كلالو مالتي
تي نزي أمس راح جحجزنا algorithm مجمريا نزي نبينا كمرس عبد جبر كنت مالتي أنت دا برجع هايبو وي هايبر اللي نفولتهم كوينا كم زنريد لنا زيهم كم زك خوني اليوم اللي أنت دا بأجا هنا اليوم نخل كوينا تي thyroid stimulating هرمون تي free T4 مغنياتو free T4 أنت عم بنقرنا free T3 نقرنا مالتي مغنياتو T3 كاب T4 سلاد سرحو أنت دا أخو مجرنا وتيت كركب ديك إلنا نايجد نت complication remove نمقبار توم RT3 دبهالو كن كيترفو total thyroid level كيترفو كن مرمرهم كن قدادينا مالتي زيهم جن أنت دا نطرطرهم كوينا كم زك خون خيلين نبلهم أنت دا خوينا توم عنتو يتقصنا ملكتات أنت دا الدرارة بحاليهم مالتي أنت دا أخو مدي كوين يجين زعينت algorithm نانتكام زعينت flow chart نانتكام كم ممكن تطرطرو دين نخيل كم سقيل عنتو يدبل كم شين كاد دقبر سب سقيلات بكي manistration ناتا معريد يكونه تي كبدت موساخ مقناس appetite ناتكا سقيلو دين معري كون مغنيات نزق تبلو دين تخيل زتفل على نايت عنا شجرات كمسكا خلو تبشن نايب حق نحر حميمو هالي خميتا شجر نحر هالي وخينو ناب تايرويد function test تخنريو تصنح سقع حجي دعك أنا لو كثري يقتكل عليك نحن بقولنا ملكة ديبل لغينا جن thyroid stimulate هرمون قد من عاقة تست جبر تقدم تست جبرة thyroid stimulate هرمون مالتي عند نفسه لعلى لغينو دحارت thyroid 4 ويكا free thyroxine 4 بحال كنا مخانو تريو نورمال نحر كوينو كال بارامتر ناي شكات نحر كوين ناي شكات ملهاني دو هابو ناي كال هرمونال شجر نحر كوينو نوعو تعريو لنغاري مات مالتي لعل نحر كوينو نوعو تشك تجبرو تحت نحر كوينو نوعو تشك تجبرو نوعو خا نتي وهاب دغبا ايروتايروكسين ويدماني ليفوتايروكسين داغبركا نروح تعريو جمر مالتي سلازي زي ات فلو تشارت نوعو تختللو كميغا كانت سبكات حكمه مالتي سو اتم انتي بودي دبلكم عنتوي كم حسابات طرايم بزح غزي بهنا حبرتسبون يرأي او تبعي يدمن اب افريكان امريكان ماينوريتي كاب دراي نغرات مالتي سو انتي تايروغلوبولين تي جي على انتي بودي لو زي كا هاشماتس سيندرومز ويكا هاشماتس تايرويدايتس دفطروا لنا حمامات مالتي انتي تايرويد بيروكسيدايز تبهالو تيبو انتي بودي دمالو اسم كا هاشماتس تايرويدايتس ملكتات كون ويمس اساسور نغير كون يخوليم كاله دماني انتي تايرويد ستيميليتنج هرمون ريسبتور انتي بودي دمالو انتم دغبرو نتم تايرويد ستيميليتنج هرمونز دبهالو كوف دبلونا نتا so thyroid stimulating hormone كتمت thyroid stimulating hormone سمعت نعا تقبلها ريسبتور تبهلالا زوم انتي بوديز يوم ابزي امصيوم الحركوف الى مصنيحو thyroid stimulating hormone مسمعت كوف مسبلاو ملقتو كما حلال فايكلني اسو ملقتو تديم حلال فقا that's it بقى ولا حدا يسرح قندي لا تحسبوا سلازي كوم شجر كون سلازي نعود فتره دولو نوعو مللا يدل مالتي سو زوم تي ار انتي بوديز دبهالو خاني ناي ستيميليت مقبار بلوك مقبار نيوترالايز مقبار ان شاء الله قال ميلاتات نفس بعلا تتقوم لهم انت ازي معلوماتهم جريفز ديزيز دبال بزح غزي ويكا stimulating antibody way predominantly activate كابدغورو ناي جريفز ديزيز دلهم سبات كون يقولهم هشماتس تايرويدايتس ون بزح غزي مسኦም درئي سو كمزن نريد لنا ازي TPO ويكا anti thyroid peroxidase antibody دبهالو ገለ ናይ ሃይፖታይሮይዲዝም ካብ ድፈጥሩ ብድሆታት ብዙሕ ግዜ እቲ ውፅኢት ቦርደር ላይን ይድኸውን ወይ ከዓ ጎይተር ይህልዎም ማለት እዩ ነዚ ነገር ክትሪኦ ከለካ ቅድመ ኩነት ድማኒ ሪስክ የብሎምን ግን መድሃኒት ናይ ኣይሚሮይድ ወይ ናይ ጭንቀት ናይ ከምዚ በዓል ሊቲየም ዝኣመሰሉ ወይ ከዓ ኢንተርፍሮንስ ዝበሃሉ ወይ ኣይኤፍኤን ኣብ ስርዓተ ምሕቃቅ ምግቢ ኣይቢኤስ ኣይቢዲ ሽግር ዘለዎም ሰባት ዝወስድዎም መድሃኒት ክኾኑ ይኽእሉ እዮም እቶም ቲጂ ወይ ከዓ አንቲ ታይሮግሎቢን አንቲቦዲስ ዝበሃሉ ድማኒ ብዙሕ ግዜ እዚኦም ንምንታይ ከም ማርከር ስኻ ትጥቀመሎም ወይ ሞኒተር መግበሪ ሰባት ናይ ታይሮይድ ካንሰር እንድሕር ኣለዎም ኮይኑ ታይሮይድ እንድሕር ብሰርጀሪ ወፂኣ ኮይና እዚ ኣብ ክህሉ ኣይግብኦን እዩ ስለዚ ኣብ ግዜ ካንሰር ሪሚሽን ትጥቀመሎም መለለይ ትጥቀመሎም ማርከርስ እዮም ማለት እዩ
እዚኦም ከዓ ሃይፐርታይሮይዲዝም TSA ወይ ከዓ ታይሮይድ ስቲሙሌቲንግ ሆርሞን ሪሴፕተር አንቲቦዲስ እንድሕር ኣለዎ ኮይኖም ነዚኦም ብሎክ ዝገብሩ አንቲቦዲስ እንድሕር ኣለዎም ኮይኑ ከዓ ምስ ሃይፐርታይሮይዲዝም ዝተኣሳሰር ነገር ክህልዎም ይኽእል እዩ ኦኬ ሶ ንሎሚ ሒዝያ ዝነበርኩ ትሕዝቶ ነዚኣ ትመስል እስኪ